ከመይ ተምስዩ? እዚ ኣገልግሎት ቴሌቪዥን ኤርትራ እዩ። ዜና እንሆ። ኣቕራቢ ሳምሶን ሃይለ። ቀንዲ ነጥብታት ዜና። ምምሕዳር ዞባ ዓንሰባ ንጥፈታት ብምግምጋም ኣብ ናይ መጻኢ መደባት ዘትዩ። ቤት ትምህርቲ ንግዲ ደንደን 852 ተምሃሮ ብሰርቲፊኬት ኣመሪቓ። ሃገራዊት ጋንታ ቅድድም ብሽክለታ ኤርትራ ሎሚ ናብ ቶክዮ ኣምሪሓ። ኣብ ደቡብ ኣፍሪቃ ዝተለዓዓለ ህዝባዊ ናዕቢ ኣቐዲሙ ዝተወጠነን ዝተወሃሃደን ምዃኑ ፕረዚደንት ራማፎዛ ገሊጹ። ትካላት ማሕበራዊ መራኸቢታት ማእከል ምዝርጋሕ ናይ ሓሶት ሓበሬታ ምዃነን ተገሊጹ። ዝናብ ኣብ ምዕራባዊ ኤውሮጳ ዘስዕቦ ዘሎ ዕንወት ሓደገኛነት ክሊማዊ ምምዝባል ዘጉልሕ ምዃኑ ተገሊጹ። ምምሕዳር ዞባ ዓንሰባ ንሰለስተ መዓልታት ኣብ ዘካየዶ ኣኼባ ንጥፈታት ብምግምጋም ኣብ ናይ መጻኢ መደባት ዘትዩ። ወኪል ኤሪና ተስፋ ሚካኤል ገብረየሱስ ብዛዕባ እዚ ዘዳለዎ ዜናዊ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ምምሕዳር ዞባ ዓንሰባ ብውሱን ተሳትፎ ሓለፍቲ ክፍልታት፣ ኣመሓደርቲ ንኡስ ዞባታትን ማሕበራትን ካብ 12 ክሳብ 14 ሓምለ ኣብ ዘካየዶ ኣኼባ ንጥፈታቱ ብምግምጋም ኣብ ናይ መጻኢ መደባት ስራሕ ዘትዩ። ኣብቲ ኣኼባ ኣብ ዝሓለፈ ዓመትን መንፈቕን ኣብ ከረን ምምሕዳር ከባቢ ቀርጸት ንኡስ ዞባ ሓልሓልን ምምሕዳር ከባቢ እድርባ ንኡስ ዞባ ዔላ በርዕድን ሰለስተ ሓደስቲ ትካላት ጥዕና ከም ተኸፍታ፣ ኣብ ሆስፒታል ከረን ዘመናዊ ናውቲ ጥዕና ከም እተኣታተወ፣ ብውህደት ወለንታውያን መሻርኽቲ ድማ ብሰንኪ ቅጥዕታት ምክልኻል ለበዳ ኮቪድ-19 ኣብ ትምህርቲ ዝተፈጥረ ሃጓፍ ንምምላእ ፍሉይ ተበግሶ ከም እተወስደን ጽቡቕ ውጽኢት ከም እተረኽቦን ተገሊጹ። ንሕርሻ ብዝምልከት ኣብ ዝቐረበ ጸብጻብ፣ ኣብ 2020 ኣብ ንኡስ ዞባ ዓድተከሌዛን ንኣብነታውያን ሓረስቶት ዝተዓደለ ምሩጽ ዘርኢ ስርናይን ስገምን፣ ስርናይ ኣብ ሄክታር 29 ኩንታል፣ ስገም ድማ 20 ኩንታል እቶት ከም እተረኽቦ፣ ብጥርኑፍ ኣብ 150 ሄክታር ካብ ዝተዘርአ 143 ኩንታል ምሩጽ ዘርኢ ስርናይ እውን ልዕሊ 1084 ኩንታል ከም እተሓፍሰ በሪሁ። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ኣብ ከተማ ከረን ዝረአ ምስራሕ ዘይሕጋዊ መንበሪ ኣባይቲ መውረርያ ክግበረሉ፣ ብቕዓት ትምህርቲ ክብ ንምባል ብዝሓየለ ክስራሕ፣ ዝተጸገነ ናይ ሓመድ ጽርግያታት ኣብ ክራማት ናብ ዝነበሮ ከይምለስ ምክትታል ክግበረሉ፣ ትሑት ተሳትፎ ደቂ ኣንስትዮ ኣብ ማእከላይን ካልኣይን ደረጃ ትምህርቲ መፍትሒ ክናደየሉ፣ ከምኡውን ኮማዊ ተሳትፎ ኣብ ኩሉ መዳያት ልምዓት ብዝሓየለ ክድፋኣሉ ዝብሉ ርእይቶታት ኣቕሪቦም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዘስምዖ መዛዘሚ ቃል፣ ኣብ ዝሰላሰሉ መደባት ልምዓት ምውህሃድ ምምሕዳራት፣ ህዝብን ናይ ስራሕ መሻርኽትን ብዝሓየለ ክድፋኣሉ፣ ኣብ መሬት ሕርሻ ዝግበር ማይን ሓመድን ናይ ምዕቃብ ስራሓት ድማ ክድንፍዕ ብምዝኽኻር፣ ምምሕዳር ዞባ ዘድሊ ደገፍ ክገብር ድሉው ምዃኑ ሓቢሩ። ቤት ትምህርቲ ንግዲ ደንደን ሎሚ ኣብ ዘካየደቶ ማንታ መመረቕታ ናይ መበል 18ን 19ን ኮርሳት 852 ተምሃሮ ብሰርቲፊኬት ኣመሪቓ። ነቲ ስነ ስርዓት ዝተኸታተለት ጋዜጠኛ ዶኒካ ጸሃየ ብመልክዕ ጸብጻብ ዘዳለወቶ ትሕዝቶ ይስዕብ። ቤት ትምህርቲ ንግዲ ደንደን ንክልተ ዓመታት ዘምሃረቶም 606 ደቂ ኣንስትዮ ዝርከብኦም 852 ናይ ክልተ ኮርስ ተምሃሮ ሎሚ 17 ሓምለ ኣመሪቓ። ተመረቕቲ ብዓውድታት ኣተሓሕዛ ሕሳብ፣ ሴክሬታርያል ሳይንስ፣ ምሕደራ ዋኒንን ላይብረሪ ሳይንስን እዮም ትምህርቶም ዛዚሞም። ኣብቲ ንቕጥዕታት ምክልኻል ኮሮና ቫይረስ ኣብ ግምት ዘእተወ ስነ ስርዓት፣ ወኪል ዳይሬክተር ቤት ትምህርቲ ንግዲ ደንደን ኣቶ ሃብተ ጊዮርጊስ ቴድሮስ ኣብ ዘስምዖ ቃል፣ ሞያዊ ትምህርቲ ኣብ ክውንነታዊ ዕቤት ሓንቲ ሃገር ወሳኒ ተራ ስለ ዘለዎ፣ መንግስቲ ኤርትራ ብዕቱብ ይሰርሓሉ ከም ዘሎን ውጽኢቱ ኣብ ስራሕ ጎሊሑ ከም ዝረአን ገሊጹ። ብኣተሓሕዛ ሕሳብ፣ ምሕደራ ንዋት፣ ላይብረሪን ሓበሬታ ሳይንስን፣ ከምኡውን ሴክሬታርያል ሳይንስ ክትኩስኩሶም ዝጸንሐት ናይ ክልተ እብረ ተመረቕቲ እንሆ ሎሚ ንመበል 19 ግዜኣ ብሰርቲፊኬት ኣብ ምምራቕ ትርከብ። በዛ ዕለት እዚኣ ኣብ ዝሓለፈ ዓመት ክምረቑ ዝግብኦም ብሰንኪ ኮቪድ-19 ተወንዚፎም ዝጸንሑ 418 ተመረቕትን ናይ ሎሚ ዓመት 434 ተመረቕትን 606 ደቂ ኣንስትዮ ዝርከብኦም 852 ተመረቕቲ ኣብ ምምራቕ ትርከብ። ድምር ናይ ክልቲኡ እብረ ብመልክዕ ዓውደ ሞያ ክግለጹ እንከለዉ ድማ፣ ብኣተሓሕዛ ሕሳብ 351 ሰልጠንቲ፣ ብምሕደራ ንዋት 185 ሰልጠንቲ፣ ብላይብረሪን ሓበሬታ ሳይንስን 157 ሰልጠንቲ፣ ብሰክረታሪ ሳይንስ ድማ 159 ሰልጠንቲ እዮም። ኣቶ ሃብተ ገርጊስ ኣስዒቡ፣ ትምህርትን ሞያዊ ዕቤትን ደረት ስለ ዘይብሉ፣ ተመረቕቲ ሞያዊ ብቕዓቶምን ፍልጠቶምን ክብ ንምባል ወትሩ ክጽዕሩን ኣብ ዝተመደቡሉ ቦታ ድማ ብተወፋይነት ከገልግሉ ተላብዩ። ኣብ ሚኒስትሪ ትምህርቲ ሓላፊ ጨንፈር ምቁጽጻር ብቕዓት ቴክኒካውን ሞያውን ትምህርትን ስልጠናን ኣቶ መዓሾ ገብረትንሳኤ ብወገኑ፣ ተመረቕቲ ከምቲ ኣብ ትምህርቶም ዘርኣይዎ ትግሃት ኣብ ስርሖም እውን ኣብነታውያን ክኾኑ ኣዘኻኺሩ። ወኪል ተምሃሮ ድማ ንዘምሃሮን ህዝብን መንግስትን ብውፉይ ስራሕ ክኽሕሱ ዘለዎም ድልውነት ኣረጋጊጹ። እዚ ደረጃ እዚ መበገሲ ናይቲ ሓድሽ ገጽ ህይወት ምዃኑ ደኣ እምበር መዛዘሚ ከም ዘይኮነስ ከዘኻኽረኩም ይፈቱ። ትምህርቲ እቲ ቀላሲ ሓይሊ ናይ ምዕባለ ምዃኑ ዝዝንጋዕ ኣሎ ኣይብልን። እዚ ክኸውን ግን ክኢላን ውፉይን ህዝቢ የድሊ። ስለ ዝኾነ ድማ'ዩ መንግስቲ ኤርትራ፣ ብፍላይ ድማ ሚኒስትሪ ትምህርቲ ኣባና ገዚፍ ወፍሪ ክገብር ዝጸንሐን ዝገብር ዘሎን። ምዝዛም ስልጠና ቤት ትምህርቲ ንግዲ ደንደን መወዳእታ ፍልጠት ማለት ዘይኮነስ፣ ናብ ትምህርቲ ንግዲ ዓለም መራሒ ኮይኑ ምዕብልትን ትስፍውትን ሃገር ንኽንሃንጽ ዝሕግዝ እዩ። ኤሪና ዘዘራረበተን ምሩቓት፣ ኣብ ክልቲኡ ኮርሳት ተሳትፎ ደቂ ኣንስትዮ ብመጠንን ዓይነትን ልዑል ምንባሩ ብምጥቃስ፣ ኣብ ካልእ ዓውድታት እውን ተመሳሳሊ ተሳትፎን ውጽኢትን ክህልወን፣ ምትብባዕ ወለዲ፣ መምሃራንን ካልኦት ኣካላትን ከይፍለየን ኣዘኻኺረን። ብዙሓት ደቂ ኣንስትዮ እየን ዝሳተፋ። ካብ ደቂ ተባዕትዮ ንላዕሊ ሲ ደቂ ኣንስትዮ እየን ብቁጽሪ ዝበዝሓ። ተሳታፍነተን ልዑል ነይሩ እዚ ቤት ትምህርቲ እዚ። ዝለዓለ ነጥቢ ዝበዝሓ እውን ደቂ ኣንስትዮ እየን። ንህዝብናን ንመንግስትናን ከነገልግል ይምነ ማለት እዩ። ቤት ትምህርቲ ንግዲ ደንደን ሎሚ ዓመት ንመበል 19 ግዜኣ እያ ኣመሪቓ። ኣብ ከባቢ ባጽዕ ዝነጥፋ ኣፍረይቲ ጨው ማሕበራት ማለት ዛዕከር፣ ጉርጉሱምን ሓስመትን ኣዮዲን ዝተሓወሰ ጨው ኣብ ምቕራብ ዝያዳ ኣቓልቦ ሂበን ክሰርሓ መዘኻኸሪ ቀሪቡ። ሓላፊ ጨንፈር ጸዓትን ማዕድንን ዞባ ሰሜናዊ ቀይሕ ባሕሪ ኣቶ ሚኪኤል መለስ ብ16 ሓምለ ምስ ኣፍረይቲ ጨው ኣብ ዝገበሮ ርክብ፣ ብጉድለት ኣዮዲን ዝስዕብ ጥዕናዊ ጸገማት ንምውጋድ ኣብ ምፍራይ ጨው ዝነጥፋ ትካላት ኣብ ፍርያተን ኣዮዲን ክሕውሳ ስልጠናን ንዋታዊ ደገፍን ከም እተገብረለን ብምጥቃስ፣ ኣብዚ እዋን እዚ ሓሓሊፉ ኣዮዲን ዘይተሓወሰ ጨው ናብ ዕዳጋ ክወርድ ይረአ ስለ ዘሎ ብኣጋ ክእረም ከም ዝግባእ ገሊጹ። ኣቶ ሚኪኤል ኣስዒቡ፣ ኣዮዲን ዝተሓወሰ ጨው ንጥዕና ኣገዳሲ ስለ ዝኾነ፣ ኣፍልጦን መረዳእታን ህዝቢ ኣብ ኣዮዲን ዝተሓወሰ ጨው ንምብራኽ ውህደት ናይ ኩሎም ኣካላት ክዓዝዝ ኣዘኻኺሩ። ኣገዳስነት ኣዮዲን ዝተሓወሰ ጨው ከም ዝግንዘቡ ዝሓበሩ ተሳተፍቲ ብወገኖም፣ ዘጋጥሞም ሞያውን ንዋታውን ሕጽረታት ፍታሕ ክናደየሉ፣ ኣብ ስራሕ መን ከም ዘጉደለ ብቐሊሉ ንምፍላጥ ድማ ነፍሲ ወከፍ ማሕበር እትልለየሉ ሕላገት ከም ዝህልዋ ክግበር ኣዘኻኺሮም። ትካል ደረጃታት ኤርትራ ኣዋጅ ቁጽሪ 75 እዝባር 175 ብዝህቦ ስልጣን መሰረት ንሰብን እንስሳታትን ዝፈሪ ጨው ኣዮዲን ክሕወሶ ንኣፍረይትን ነጋዶን ዘገድድ ሕጊ ኣብ 1997 ከም ዘውጸአ ዝፍለጥ እዩ። ኣብ ንኡስ ዞባ ድባርዋ ምዕሩይ ዝርግሐ ኣገልግሎት ትምህርቲ ብምርግጋጽ ብቕዓት ዝወሃብ ትምህርቲ ንምምሕያሽ ኣተባባዒ ስራሕ ከም እተዓመ ብ13 ሓምለ ኣብ ዝተኻየደ ኣኼባ ተገሊጹ። ኣብቲ ገምጋም ብሰንኪ ስግኣት ለበዳ ኮቪድ-19 ተቋሪጹ ዝነበረ ስሩዕ ኣገልግሎት ትምህርቲ ዳግም ምስ ተጀመረ፣ ኣብ መስርሕ ምምሃርን ምስትምሃርን ዝተራእየ ብልጫታትን ድኻማትን ብዕቱብ ተዘትዩሉ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ዑቕበ መለስ ኣብ ዘቕረቦ ጸብጻብ፣ ኣብ ዓመተ ትምህርቲ 2019-2020 ኣብ 30 ኣብያተ ትምህርቲ ካብ ዝተመዝገቡ ልዕሊ 20,700 ተምሃሮ ብገምጋም እቶም 84 ሚእታዊት ናብ ዝቕጽል ክፍሊ ከም ዝሓለፉ፣ ኣስታት 8 ሚእታዊት ድማ ብዝተፈላለየ ምኽንያታት ከም ዘቋረጹ ኣብሪሁ። ንትሕተ ቅርጺ ብዝምልከት ድማ ኣብያተ ትምህርቲ ደቂ ጽንዓ፣ ለይቶ፣ ዓዲ በዝሓንስ፣ ዓዲ ገዳን ካልኣይ ደረጃ ድባርዋን ጽገና ከም ዘድልየን ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ብቕዓት ተምሃሮ ክብ ንምባል ከምኡውን ጠንቂ ብኩራትን ምቁራጽን ካብ መኣዲ ትምህርቲ ተለልዩ ፍታሕ ንምንዳይ ርእሰ መምህራንን መምህራንን ምስ ምምሕዳራት ተወሃሂዶም ኣበርቲዖም ክሰርሑ ተላብዩ። ካብ 23 ሓምለ ክሳብ 8 ነሓሰ ኣብ ዝካየድ ውድድራት ኦሎምፒክስ ቶክዮ 2020 እትሳተፍ ሃገራዊት ጋንታ ቅድድም ብሽግለታ ኤርትራ ሎሚ 17 ሓምለ ናብ ጃፓን ኣምሪሓ። እዛ ብኣሰልጣኒ ሳምሶን ሰሎሞን እትእለ ሃገራዊት ጋንታ ንተቐዳደምቲ መርሃዊ ቅዱስ፣ ኣማኑኤል ገብረዝጋብሄርን ሞሳና ደበሳይን ዝሓቖፈት እያ። በዚ ድማ ተቐዳዳሚት ሞሳና ደበሳይ ኣብ ታሪኽ ኦሎምፒክስ ናይ ፈለማ ጸላም ኣፍሪቃዊት ተቐዳዳሚት ብሽግለታ ክትከውን እያ። እዚ ከምዚ ኢሉ እንከሎ፣ ንኤርትራ ወኪሎም ኣብ ውድድር ትራክ ዝሳተፉ ኣትሌታት ዝመጽእ 24 ሓምለ ኣብ ማራቶንን ቅድሚ 10,000 ሜትሮን ዝሳተፉ ኣትሌታት ድማ 30 ሓምለ ናብ ቶክዮ ከም ዝብገሱ ተፈሊጡ። ኤርትራ ኣብ ኦሎምፒክስ ቶክዮ 2020 ኣብ ውድድራት ኣትሌቲክስ፣ ቅድድም ብሽግለታን ምሕንባስን ብሸሞንተ ደቂ ተባዕትዮን ሓሙሽተ ደቂ ኣንስትዮን ብድምር ብ13 ስፖርተኛታት እያ ክትሳተፍ። ግጥማት ኩዕሶ እግሪ ሃገራት ማእከላይን ምብራቕን ኣፍሪቃ ሴካፋ ትሕቲ 23 ዓመት ሎሚ ኣብ ከተማ ባህር ዳር ኢትዮጵያ ተጀሚሩ። ኣብ መንጎ ሃገራዊት ጋንታ ኤርትራን ሃገራዊት ጋንታ ኢትዮጵያን ዝተገብረ መኽፈቲ ጸወታ ድማ ብናይ ሓባር ዓወት 3 ብ3 ተዛዚሙ። ዝቕጽል ግጥም ሃገራዊት ጋንታ ኤርትራ ዝመጽእ 21 ሓምለ ኣንጻር ሃገራዊት ጋንታ ብሩንዲ ክኸውን እዩ። ኣብዚ ንኽልተ ቅነ ዝቕጽል ናይ ሎሚ ዓመት ግጥማት ትሽዓተ ሃገራት ማለት ኤርትራ፣ ኢትዮጵያ፣ ጅቡቲ፣ ዩጋንዳ፣ ታንዛንያ፣ ሩዋንዳ፣ ደቡብ ሱዳን፣ ኬንያ፣ ብሩንድን ዲሞክራሲያዊት ሪፓብሊክ ኮንጎን ኣብ ሰለስተ ምድባት ተመዲበን ኣለዋ። ቅድሚ 2 ዓመት ዩጋንዳ ኣብ ዘእንገደቶ ግጥማት ሴካፋ ናይ ዓበይቲ ሲነር ሃገራዊት ጋንታ ኤርትራ ንዋንጫ ኣብ ዝተገብረ ዛዛሚ ግጥም ብሃገራዊት ጋንታ ዩጋንዳ ተሳዒራ ካልኣይቲ ከም ዝወጸት ይዝከር። ገዲም ተጋዳላይ ኮሎኔል ብርሃነ ዑቕባጋብር ሃብተጋብር ብ15 ሓምለ ኣብ መበል 65 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ታሕሳስ 1974 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ኮሎኔል ብርሃነ ዑቕባጋብር ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊት ክሳብ ብደረጃ ኣዛዚ ቦጦሎኒ፣ ድሕሪ ናጽነት ድማ ኣብ ሚኒስትሪ ምክልኻል ሜካናይዝድ 74 ብደረጃ ሓለቓ ስታፍ ክፍለ ሰራዊት፣ ድሒሩ ድማ ክሳብ ዕለተ መስዋእቱ ኣብ ስታፍ ምምሕዳር ሚኒስትሪ ምክልኻል ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ኮሎኔል ብርሃነ ዑቕባጋብር በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 17 ሓምለ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ተሓጋጋዚ ሓለቓ ጠቕላሊ ስታፍ ምምሕዳር ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ኮሎኔል ብርሃነ ዑቕባጋብር ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝኸበርኩም ተዓዘብቲ፣ ዜና ውሽጢ ሃገር ኢኹም ክትከታተሉ ጸኒሕኩም። ዝቕጽል ዜና ሃገራት ወጻኢ እዩ። ምሳና ጽንሑ። ቤት ፍርዲ ደቡብ ኣፍሪቃ ፕረዚደንት ነበር ጃኮብ ዙማ ክቕየድ ድሕሪ ዘሕለፎ ውሳነ ብደገፍቱ ብዝተለዓዓለን ናብ ሰፊሕ ክፋል እታ ሃገር ዝለሓመን ህዝባዊ ናዕቢ ናይ ዝሞቱ ሰባት ቁጽሪ ልዕሊ 210 ከም ዝበጽሐ ኣብ ዝግለጸሉ ዘሎ፣ እቲ ናዕቢ ኣቐዲሙ ዝተወጠነን ዝተወሃሃደን ምዃኑ ፕረዚደንት ሰሪል ራማፎዛ ገሊጹ። ፕረዚደንት ራማፎዛ ትማሊ 16 ሓምለ ኣብ ማእከል እቲ ህዝባዊ ናዕቢ ዝኾነት ዞባ ክዋዙሉ ናታል ኣብ ዝበጽሓሉ፣ ነቲ ናዕቢ ዝወጠኑን ዘጓሃሃሩን ተለልዮም ከም ዘለዉ ብምሕባር፣ ነቲ ናዕቢ ደሞክራሲ ደቡብ ኣፍሪቃ ንምጭዋይ ዝተኻየደ ውዲት ክብል ገሊጽዎ። ብመሰረት መግለጺ ፕረዚደንት ራማፎዛ፣ ምስቲ ህዝባዊ ናዕቢ ምትእስሳር ከም ዘለዎም ዝተጠርጠሩ ልዕሊ 2500 ሰባት ኣብ ትሕቲ ቀይዲ ኣትዮም ኣለዉ። እዚ ከምዚ ኢሉ እንከሎ፣ ኣብ ዞባ ክዋዙሉ ናታል ኣብ ልዕሊ 800 ትካላት ቀረብ ሃለኽቲ ብዝተኻየደ ዝምታ፣ ኣስታት 1 ቢልዮን ዶላር ዝግመት ንብረት በቶም ናዕበኛታት ከም እተሰርቀ ምምሕዳር እቲ ዞባ ኣፍሊጡ ኣሎ። በዚ ድማ ኣብቲ ዞባ ከቢድ ሕጽረት መሰረታዊ ጠለባት ህይወት ተኸሲቱ ከም ዘሎ ዘቃልሓ ማዕከናት ዜና፣ ነበርቲ ዕለታዊ ጠለባቶም ንምዕዳግ ንሰዓታት ኣብ ኣፍደገ ድኳናትን ናይ መሸጣ ትካላትን ተሰሪዖም ይውዕሉ ከም ዘለዉ ሓቢረን። መሰረታዊ ጠለባት ህይወትን ጥዕናን ብሓይልታት ጸጥታን ፖሊስን ተዓጂቡ ናብ ኢድ ተገልገልቲ ከም ዝበጽሕ ናይ ምግባር መስርሕ ተጀሚሩ ከም ዘሎ ጸብጻባት ገሊጾም። ከም ፌስቡክን ትዊተርን ዝኣመሰላ ትካላት ማሕበራዊ መራኸቢታት ቀንዲ ማእከል ምዝርጋሕ ናይ ሓሶት ሓበሬታ ብዛዕባ ለበዳ ኮቪድ-19 ዝማዕበለ ክታበት ኮይነን ከም ዘለዋ ፕረዚደንት ኣሜሪካ ጆ ባይደን ወቒሶም። እተን ትካላት ማሕበራዊ መራኸቢታት ኣብ ገጻተን ዝሰፍር ሓበሬታ ክቆጻጸርኦን ክመሚኦን ስለ ዘይከኣላ፣ ጠንቂ ሞት ሓያሎ ሰባትን ተወሳኺ መልከፍትን ኮይነን ምህላወን ፕረዚደንት ባይደን ትማሊ 16 ሓምለ ኣብ ዝሃቦ ጋዜጣዊ መግለጺ ሓቢሮም። ፕረዚደንት ባይደን ነዚ መግለጺ እዚ ዝህብ ዘሎ፣ ላዕለዋይ ሓላፊ ምክትታል ጥዕና ኣሜሪካ ዶክተር ቪቨክ ሙርቲ እናዛየደ ንዝመጽእ ዘሎ ለበዳ ናይቲ ቫይረስ ኣብ ኣሜሪካ ብዝምልከት ኣብ ዝሃቦ መብርሂ፣ ግጉይ ሓበሬታ ቀጥታውን ዝለዓለን ስግኣት ጥዕና ኣሜሪካ ኮይኑ ከም ዘሎ ኣብ ዝገለጸሉ እዩ። እቲ ክኢላ ጥዕና፣ ትካላት ማሕበራዊ መራኸቢታት ብዛዕባ እቲ ለበዳን ንምክልኻሉ ዝውሰድ ዘሎ ስጉምትን ዝዝርግሕኦ ግጉይን ናይ ሓሶትን ሓበሬታ ንምቁጽጻር ቅልጡፍን ተሪርን ስጉምቲ ክውሰድ ከም ዝግባእ ኣፍሊጡ። ኣፈኛ መንግስቲ ኣሜሪካ ኣብ ዝሃበቶ ጋዜጣዊ መግለጺ፣ ብዝተገብረ መጽናዕትታት ኣብ ፌስቡክ ልዕሊ 65 ሚእታዊት ካብ ጠቕላላ ብዛዕባ ክታበት ኮቪድ-19 ዝዝርጋሕ ሓበሬታ ሓሶት ምዃኑ እያ ገሊጻ። ትካላት ማሕበራዊ መራኸቢታት ኣብ ገጻተን ዝሰፍር ሓበሬታ ብዘይምቁጽጻረን ጠንቂ ምትፍናን ኣህዛብን ምልዕዓል ናዕብታትን ኮይነን ከም ዘለዋ ብዝተፈላለያ ሃገራት ክውቀሳ ምጽንሐን ይፍለጥ። መንግስቲ ናይጀርያ በዚ ምኽንያት ንትዊተር ናይ ምእጋድ ስጉምቲ ከም ዝወሰደ ይዝከር። ኣብ ምዕራባዊ ኤውሮጳ ብሓፈሻ፣ ኣብ ጀርመንን ቤልጂየምን ድማ ብፍላይ ዝተኸስተ ብርቱዕ ዝናብን ዕልቕልቕን ንሳዕቤናት ክሊማዊ ምምዝባል ዘጉልሕ ምዃኑ ክኢላታት ገሊጾም። እቶም ክኢላታት ነዚ ዝገለጹ፣ በቲ ተኸሲቱ ዘሎ ሓደጋታት ዕልቕልቕ ናይ ዝሞቱ ሰባት ቁጽሪ ናብ ልዕሊ 150 ክብ ከም ዝበለ፣ ብኣማኢት ዝቑጸሩ ካልኦት ድማ ደሃዮም ጠፊኡ ከም ዘሎ ኣብ ዝቃልሓሉ ዘሎ እዩ። እቲ ባህርያዊ ሓደጋታት ዓለማዊ ዋዒ ንምግታእ ዕቱብ ስጉምቲ ክውሰድ ዘዘኻኽር ከም ዝኾነ እቶም ክኢላታት ገሊጾም። ብቐንዱ ብሰንኪ ንጥፈታት ወዲ ሰብ፣ ድሕሪ ምጅማር ኢንዱስትርያዊ ዘመን መጠን ሙቐት ዓለምና ብ1.2 ዲግሪ ሰንቲግሬድ ክዛይድ ከም ዝጸንሐ ጸብጻባት ይሕብሩ። ህይወት ዓሰርተታት ዝቐዘፈ ኣብ ሰፊሕ ክፋል ሰሜን ኣሜሪካ ተኸሲቱ ዘሎ ክብረ ወሰን ዝሓዘ መጠን ሙቐት ዘስዓቦ ባርዕ መሮር እውን ምውሳኽ ዓለማዊ ዋዒ ዝጠንቁ ክሊማዊ ምምዝባል ምዃኑ ክኢላታት እቲ ዓውዲ ይገልጹ። ኣሜሪካ ብጉዳይ ሆንግ ኮንግ ትማሊ 16 ሓምለ ኣብ ልዕሊ ሸውዓተ ሰብ መዚ ቻይና እገዳ ኣጽዲቓ። እዚ እገዳ ንዋይ ናይቶም ሰበ ስልጣን ዘደስክልን ምስ ኣሜሪካውያን ንግዳዊ ምልውዋጥ ከየካይዱ ዝኽልክልን ምዃኑ ቤት ጽሕፈት ግምጃ ኣሜሪካ ሓቢሩ። ነዚ ውሳነ እዚ ዝተቓወመት ቻይና ተመጣጣኒ ዝበለቶ ስጉምቲ ክትወስድ ምዃና ኣጠንቂቓ ኣላ። በዚ ድማ ኣብ መንጎ ክልቲአን ሃገራት ተፈጢሩ ዘሎ ዲፕሎማስያውን ንግዳውን ዘይምቅዳው መሊሱ ክኸርር ከም ዝኽእል ብኣግኡ ተኣሚቱ ኣሎ። ኣሜሪካ ብጉዳይ ደሴት ታይዋንን ሆንግ ኮንግን ኣብ ልዕሊ ሰብ መዚ ቻይና እገዳታት ክተጽድቕ እዚ ናይ ፈለማ ከም ዘይኮነ ዝፍለጥ ኮይኑ፣ ቻይና እውን መልሰ ግብሪ ክትህበሉ ጸኒሓ እያ። መንግስቲ ቻይና ጉዳይ ደሴት ታይዋንን ሆንግ ኮንግን ንኻልእ ሃገር ከም ዘይምልከት ብምጥቃስ፣ ኣሜሪካ ኣብ ውሽጣዊ ጉዳያት ሃገሩ እትገብሮ ምትእትታው ክተቋርጾ ክጽውዕ ጸኒሑ እዩ። መንግስቲ ኣፍጋኒስታንን ጣሊባንን ኣብ ቀጠር ዘተ ንምክያድ ወከልቶም ከም ዝሰደዱ ማዕከናት ዜና ኣቃሊሐን። ኣብዚ እዋን እዚ ኣብ ኣፍጋኒስታን ይካየድ ንዘሎ ውግእ ንምህዳእ ምቁራጽ ተኹሲ ክግበር ቀንዲ ኣጀንዳ ናይዚ ርክብ ክኸውን ከም ዝኽእል ግምታት ኣሎ። ጣሊባን ኣብ ትሕቲ መንግስቲ ኣፍጋኒስታን ተቐይዶም ዘለዉ 7,000 ኣባላቱ ምስ ዝልቀቑ ንሰለስተ ኣዋርሕ ዝጸንሕ ምቁራጽ ተኹሲ ክገብር ምዃኑ ምሕባሩ ይዝከር። ክልቲኦም ወገናት ኣቐዲሞም ኣብ ቀጠርን ሩስያን ዘካየድዎ ተመሳሳሊ ርክባት እወታዊ ውጽኢት ከም ዘይተረኽቦ ጸብጻባት ይጠቕሱ። ኣብ መንጎ ሰራዊት ኣፍጋኒስታንን ጣሊባንን ዝካየድ ዘሎ ውግእ ንጸጥታዊ ቅልውላው እታ ሃገር ካልእ ኣንፈት ከየትሕዞ እዮም ሓያሎ ወገናት ስግኣቶም ዝገልጹ። መንግስቲ ታይላንድ ለበዳ ኮቪድ-19 ንምግታእ ህዝባዊ ምትእኽኻብ ክውገድ ትማሊ 16 ሓምለ ኣዚዙ። ነዚ ኣብ መላእ ታይላንድ ዝትግበር ትእዛዝ ዝጠሓሱ ውልቀ ሰባት ክሳብ ናይ 2 ዓመት ማእሰርትን ገንዘባዊ መቕጻዕትን ክብየነሎም ምዃኑ ሰብ መዚ እታ ሃገር ሓቢሮም። መንግስቲ ታይላንድ ነዚ ሓድሽ ስጉምቲ ዝወስድ ዘሎ ኣብ ሃገሩ ኣብ ዝሓለፈ 24 ሰዓታት ልዕሊ 10,000 ሓድሽ መልከፍቲ ድሕሪ ምምዝጋብ እዩ። እቲ ተርእዮ ብሰንኪ ሓድሽ ጅር ኮሮና ቫይረስ ዝሰዓበ ምዃኑ ዝገለጻ ሚኒስትሪ ጥዕና ታይላንድ፣ ዜጋታት ህይወቶም ንምድሓን ንዝወጸ መምርሕታት ከኽብሩ ጸዊዑ ኣሎ። 80 ሚእታዊት ናይቲ ኣብ ታይላንድ ዝምዝገብ ዘሎ መጠን መልከፍቲ ሓድሽ ጅር ኮሮና ቫይረስ ምዃኑ ክኢላታት ጥዕና ታይላንድ ይገልጹ። መንግስቲ ታይላንድ ለብዒ እቲ ቫይረስ ንምግታእ ኣቐዲሙ ኣብ ርእሰ ከተማ ባንኮክን ከባቢኣን ሰዓታት እቶ እቶ ከም ዝኣወጀ ይዝከር። እቲ ሓድሽ ጅር ብፍላይ ኣብ ሃገራት ደቡባዊ ኤስያን ኤውሮጳን ብቕልጡፍ ይላባዕ ከም ዘሎ ጸብጻባት ጥዕና ይሕብሩ። ዝኸበርኩም ተዓዘብቲ፣ ቀና ዜና ቅድሚ ምዝዛምና ኣርእስታት ዜና ክንደግመልኩም። ምምሕዳር ዞባ ዓንሰባ ንጥፈታቱ ብምግምጋም ኣብ ናይ መጻኢ መደባት ዘትዩ። ቤት ትምህርቲ ንግዲ ደንደን 852 ተምሃሮ ብሰርቲፊኬት ኣመሪቓ። ሃገራዊት ጋንታ ቅድድም ብሽግለታ ኤርትራ ሎሚ ናብ ቶክዮ ኣምሪሓ። ኣብ ደቡብ ኣፍሪቃ ዝተለዓዓለ ህዝባዊ ናዕቢ ኣቐዲሙ ዝተወጠነን ዝተወሃሃደን ምዃኑ ፕረዚደንት ራማፎዛ ገሊጹ። ትካላት ማሕበራዊ መራኸቢታት ማእከል ምዝርጋሕ ናይ ሓሶት ሓበሬታ ለበዳ ኮቪድ-19 ኮይነን ከም ዘለዋ ተሓቢሩ። ዝናብ ኣብ ምዕራባዊ ኤውሮጳ ዘስዕቦ ዘሎ ዕንወት ንሓደገኛነት ክሊማዊ ምምዝባል ዘጉልሕ ምዃኑ ተገሊጹ። ዜና ፈጺምና ኣለና። ብሩኽ ምሸት።